መርሓባ ተኸታተልቲ ናይዚ ቻነል፣ ከመይ ትኾኑ? ሕጂ እውን እንሆ ከምቲ ብቐጻሊ እናቕርበልኩም ዘለና ስድራ ቤት ናይ ምርኻብ መስርሕ፣ ሕጂ እውን ኣቦይ ኣራኽቡኒ ብዝብል ዛዕባ ኣብ ጋዜጣ ሓዳስ ኤርትራ ኣብ ዓምዲ ስድራ ቤት ናይ ዓይ ሰነ 11 2026 ሕታም ዝወፀ እሞ ገና ዳህዩ ዘይተረኸበ ናባኻትኩም ክንዝርግሖ፣ ከምዚ ኣቐዲምና ኣብዚ ቻነል ዘርጊሕና ስድራ ቤታት ዘራኸብናዮም ድማ ነዚኦም ድማ ምስ ኣቦኡ ክነተሓቋቁፎ ኢና ናባኹም መፂና ዘለና። ብምክትታል ክትስዕቡና ሳብስክራይብ፣ ሼር፣ ላይክ ከምኡውን ኮመንት እናገበርኩም ድማ ናብ ዘይበፅሖም ኣካላት ክተብፅሕዎም በዛ ኣጋጣሚ እዚ ንሕብረኩም። እዚ ሎመዓልቲ ምፂናዮ ዘለና ወይዘሮ ሙሉ ተስፋይ ተባህለት ኣብ ሕቡራት መንግስታት ኣሜሪካ ኣብ ሲያትል እትቕመጥ፣ ካብ 2010 ዓመተ ምህረት ኣትሒዛ ኣብ ሕቡራት መንግስታት ኣሜሪካ ትቕመጥ ዘላ፣ ወዲ 2 ዓመት ዝነበረ ወዳ ዮሃንስ ሒዛቶ ምስ ከደት ዳይ ኣቦኡ ነዚ ቆልዓ እዚ ኣይነበራን። ናይ ሓፂር እዋን ሌላይ ነይሩ ምስ ኣቦኡ ነዚ ቆልዓ ኪዳነ እዩ ዝበሃል። ኪዳነ ኣብ ኢትዮጵያ ተወሊዱ ዝዓበየ፣ ቅድሚ ወራር ወያነ ምጅማሩ ኣብ ዘሎ እዋናት ድማ ናብ ኤርትራ ከም ዝመፀ ስለ ዝኾነ ድማ ዝነበሮም ሓፂር ሌላ ነዚ ቆልዓ እዚ ክፈርዩ ክኢሎም። ድሕሪኡ ግን ትርክብ ስለ ተበትከ ክራኸቡ ስለ ዘይከኣሉ ዮሃንስ ክሳብ ሕጂ ዳይ ኣቦኡ የብሉን። ሽሙን ሽም ኣቦኡን እንተዘይኮይኑ ካብኡ ሕልፍ ዝበለ ነገር ክገልጽ ኣብ ዘይክእለሉ ደረጃ ወይ መቐረት ኣቦነት ከስተማቕር ኣይከኣለን። ኩላትና ንፈልጦ ኢና፣ መቐረት ኣቦ ክሳብ ክንደይ ዓቢ ነገር ምዃኑ እውን ንኹልና ዝጠፍኣና ነገር ኣይኮነን። ኣዲኡ ክሳብ እዚ ደረጃ እዚ በፂሓቶ ኣላ። ሎሚ ወዲ 18 ዓመት ኮይኑ ኣሎ። ብዙሕ ማሕበራዊ ሕቶታት ዝመፀሉ እዋናት እዩ በፂሑ ዘሎ። ስለዚ ምስ ኣቦኡ ክራኸብ ናይ ግድን ኮይኑ ከሎ፣ ኣዲኡ እውን ነዚ ተባዕ ስጉምቲ ዝወሲዳ ኣብ ጋዜጣ ሓዳስ ኤርትራ ኣብ ዓምዲ ስድራ ቤት ከምዚ ኣቐዲመ ዝበልክዎ ኣብ ናይ 11 ሰነ 2026 ሕታም ጋዜጣ ሓዳስ ኤርትራ ብሰፊሑ ኣውፂኣቶ። እሱ እውን ኣኻሊ ኮይኑ ስለ ዘይተረኽበ ኣብዚ ቻነል እዚ ቀሪባ ናባኻትኩም ናብ ክቡራት ተዓዘብቲ ክተቕርቦ፣ ንስኻትኩም ድማ በብዘለኹሞ በብትፈልጥዎ ሓበሬታ በዚ ኣብ ታሕቲ ስክሪን ዝሰዶ ዘለና ሓበሬታ ደዊልኩም ሓበሬታ ክትህቡ፣ ንመንእሰይ ዮሃንስ ድማ ምስ ኣቦኡ እነራኽበሉ መድረክ ክንፈጥር ኢና ናባኻትኩም ኣቢልናዮ ዘለና። ደጊምና ሕጂ እውን ሳብስክራይብ፣ ሼር፣ ላይክ ከምኡውን ኮመንት እናገበርኩም ናብ ዘይበፅሖም ኣካላት ክተብፅሑ፣ እቶም ኣፍልጦ ኣለና ትብልዎ ድማ ተቓላጢፍኩም እዚ ሓበሬታ እዚ ክትህቡና፣ ንመንእሰይ ዮሃንስ ድማ ምስ ኣቦኡ ኪዳነ ክነተሓቋቁፎ በዛ ኣጋጣሚ እዚ ንኩልኻትኩም ለበዋ እንዳበልና ናብ ዕላልና ንመፅእ ኣለና። ወይዘሮ ሙሉ፣ መጀመርያ ካብ ሕቡራት መንግስታት ኣሜሪካ ምስ ወደኺ እንኳዕ ብደሓን መጻኺ። እንኳዕ ደሓን ጸናኹም። ከመይ ጸኒሖም ስድራ ቤት? እግዚኣብሔር ይመስገን። ደሓን እዮም። ኣይ ጽቡቕ። እሞ ዝወሰድክዮ ተበግሶ ዓብዪ ተበግሶ እዩ። ንመንእሰይ ዮሃንስ ምስ ኣቦኡ ክተራኽብዮ፣ ምስ ኣቦኡ ምርኻብ ማለት ከዓ ምስ ሙሉእ ዓሌት ምርኻብ ማለት እዩ። ሙሉእ መንነቱ ንምግላጽ ወይ ሙሉእነት ዘለዎ መንነት ንምግላጽ ኣብዚ መጺኺ ጋዜጣ ሓቲምክዮ፣ ሕጂ እውን ኣብዚ ቻነል እዚ ቀሪብኪ ምስክርነትኪ ብምሃብ ንወድኺ ምስ ኣቦኡ ክተራኽቢ ዝወሰድክዮ ተበግሶ ብሓቂ ተባዕን ኣዝዩ ኣገዳስን ውሳኔ እሞ፣ በዚ ኣጋጣሚ እዚ ብስም እዚ ቻነል እዚ ክነመስግነኪ ንፈቱ። እዚ ቻነል እዚ ከዓ ንብዙሓት ከምዚ ዓይነት ኣጋጣሚታት ዘለዎም ዘራኸበ ስለ ዝኾነ ብዙሕ ዘጸግም ነገር የለን። ኣብዚ እዋን እዚ ኣብ ሓፂር እዋን ዳሃይ ዝፈልጡ ደው ኢሎም ሓበሬታ ከም ዝህቡኺ ርግፀኛታት ኢና። ስለዚ ናብ ዕላልና ክንከይድ፣ ሙሉ ተስፋይ መን እያ? ኣበይ ተወሊዳ? ከመይ ኢላ ኣስመራ መፅያ? ኣብ ኣስመራ ዝነበራ ህይወት ስርሓ እንታይ ይመስል? እስከ ፅሙቕ ብዝበለ ኣገባብ ትሕብርና። እሺ፣ የቐንየለይ ዝሃብኩምኒ፣ ኣነ ዘመስግን። ሙሉ ተስፋይ ይበሃል። ዝተወለድኩሉ ከዓኒ፣ ኣሽረታ ይበሃል ዓዲ፣ በዚ ናይ ዓዲ ኋላ ማለት እዩ። ጓል 8፣ ጓል 9 ዕድመ መፅአ ናብ ኣስመራ ማለት እዩ። ካብ ዓዲ፣ ስጋዕ እዚ ሕጂ፣ ስጋዕ ጓል 18 ዝኸውን ከዓኒ ኣብ ኣስመራ ሕልፊ ዕድመ ማለት እዩ። እንዳሰራሕኹ ኣብ ኣስመራ ኣብ ቤት ቁርሲ ሬስቶራንት እንዳሰራሕኹ ስጋዕ ጓል 18 ዝኸውን ሰርሕ ነይረ ኣስመራ። ምንጪ ሌላ ሙሉ ተስፋይ ምስ ኪዳነ ከምዛ ቀዲምና እውን ክብሎ ዝፀናሕና ቤት ምግብን መስተን ኣበባ እዩ። እዚ ቤት ምግብን መስተን ኣበባ ክሳብ ሕጂ እውን ኣብ ቦትኡ ኣብ ከባቢ ፑሽኪን ተደኪኑ ዝርከብ ዘሎ እዩ። ሙሉ ድማ ኣብኡ እያ ትሰርሕ ነይራ። እስከ እታ ዝምድና ከመይ እናበለት ከም ዝማዕበለት እስከ ኣስፋሕ ኣቢልካ ትሕብርና። እሺ፣ ሌላና ኣብቲ ሬስቶራንት ቤት ምግብን መስተን ኣበባን እያ። ኣነ ከም ዌተር ሰራሕተኛ ይሰርሕ ነይረ። ንሱ ከዓ ከም ከስተመር ከዓኒ ዓሚል ኮይኑ መፅእ ነይሩ፣ ኣመላለስ ነይሩ ማለት እዩ። ከምኡ እንዳበለ ከዓ እቲ ኣብኣ ምስ ተላለና ዳርጋ 2 ዓመት ገፁ ከይዱ ተሌላና ማለት እዩ። ብዙሕ ግን ጥቡቕ ዝበለ ዝምድና ኣይነበረን። እቲ ሰላምታ ጥራሕ ብደገና እዩ ነይሩ። ድሕሪ 2 ዓመት ምስ ከድና፣ ናይ ሓንቲ መዓልቲ ርክብ ማለት እዩ። እዚ ቆልዓ እዚ መፅዩ ኣጋጣሚ ናይ ሓንቲ መዓልቲ ማለት እዩ። ድሕሪኡ፣ ብዙሕ ከም ዝብለካ ጥቡቕ ክስታይ ኣይነበረና፣ ጥቡቕ ዝበለ ዝምድናስ ኣይነበረና። እታ ናይ ሓንቲ መዓልቲ ብድሕሪ እታ ናይ ሓንቲ መዓልቲ ርክብና ከም ዝብለካ ብዙሕ እውን ብድሕሪ እውን ብዙሕ ሰላምታ ብዙሕ ጥቡቕ ዝበለ ክስታይ ኣይነበረንን። ኣይመፅእን ነይሩ ናብቲ ቤት ምግቢ ወላ? ይመፅእ እዩ ግን፣ ብዙሕ ኣይኮነን። ኣብቲ ዝመላለስሉ ግዜ እውን ብዙሕ ኣይኮነን ማለት ሲ ውሕድ ዝበለ እዩ ነይሩ፣ ሳሕቲ እዩ ዝመፅእ ነይሩ። ብድሕሪ እታ ናይ ሓንቲ መዓልቲ ርክብና፣ መወዳእታ ብዙሕ፣ ብድሕሪ እታ ናይ ሓንቲ መዓልቲ ርክብና ብዙሕ ከምቲ ዝበልኳ ዝምድና ስለነበረ ብድሕሪኡ ድሕሪ ናይ 8 ከባቢ ወርሒ ጥንሲ ክለና ኣብ ኣጋጣሚ ኣብ ጎደና ኣስመራ ማለት እዩ። ንሱ ፊተይ ነይሩ፣ ኣነ ኸዓ ፊት ንፊት ተራእይና ማለት እዩ። ሰላም ከይበለና ሓሊፉ። እታ ናይ መወዳእታ ተረኣኣናላስ ኣብዚኣ እያ ማለት እዩ። ድሕሪ ተረኣኣኹምን? ድሕሪ ኣይተረኣኣና፣ ኣይተራኸብናን። ካልእ መራኸቢ መንገዲ ከይነበረኩም ንዕርኹቲ ትፈልጥን ኢኺ፣ ትካሉ ስርሑ ገለ ትፈልጥየን ኢኺ፣ ኣብኣ ተመፂኡ ጥራይ ክትረኽብዮ? እወ፣ ምንም ዝፈልጦ ጉዳይ የብለይን። ዋላ ካብ ዕርኽቱ ዋላ ካብ ስርሑ ርግፀኛ ኮይነ ዝፈልጦ ነገር ኣይነበረን። ምስ ሓረስኪ ወይ ምስ ወለድኪ እውን ክትረኽብዮ ዳምዳም ኣይበልክን? ኣይበልኩን። እታ ኪዳነ ትብል ስም ጥራይ ሒዝኪ ተሪፍኪ? በቃ ንሳ እያ ጥራሕ ሒዘ። ድሕሪኡ፣ ናብ ወደይ ምዕባይ ባዕለይ ኣትየ። ሕጂ እቲ ርክብሲ ደረጃ ብደረጃ ናብ ዓበለ መፂኡስ ክሳብ ናብ ዓራት ደረጃ ከይዱ ኣሎ። እዋ። ከመይ ዓይነት ምስኡ ድመፁ ነበሩ እንታይ ይመስሉ? ኣዕሩኽቱ እንታይ ይመስሉ? ንሱ እንታይ ዓይነት ህይወት ነይርዎ? ብዙሕ ምስ ኣዕሩኽቱ ኣይኮነን ዝኣቱ ነይሩ ንበይኑ ስለ ዝነበረ፣ ዳርጋ መብዛሕትኡ ምስ ኣዕሩኽቱ ኣይኮነን። ንኣዕሩኽቱ ብዙሕ ኣይፈልጦምን እየ። ኣብቲ ዝራኸበሉ ብዙሕ ምስ ኣዕሩኽቱ ኣይኮነን፣ ዳርጋ ንበይንና ኢና ንራኸበሉ ነይርና። ናብቲ ሬስቶራንት መፅእ እውን ብዙሕ ምስ ኣዕሩኽቱ ኣይኮነን ዝመፅእ ነይሩ። ኣበይ ይሰርሕ ብለኪ ነይሩ? እንታይ ኣለኒ ብለኪ ነይሩ? ብርግፅ፣ እታ ስርሑ እኳ ኣይፈልጣን እየ፣ ግን ከም ዝብለኒ ዝነበረ፣ ኣብ ዕዳጋ ሓሙስ ከም ዘለዎ ስራሕ፣ እቲ ስራሕ ከዓኒ ናይ ሓትንኡ እቲ ድርጅት ማለት እዩ፣ እቲ ስራሕ ናይ ሓትንኡ ከም ዝኾነ፣ ናይ ፈረመንታ፣ እንዳ ፈረመንታ ከም ዘለዎ፣ ናይ ሓትንኡ ከም ዝኾነ፣ ንሱ ግን ከም ዘካይዶ። ኣብቲ ግዜ ንሱ እዚኣ ጥራሕ እየ እታ ዝፈልጣ፣ ዝነግረኒ ዝነበረ ማለት እዩ። ካልእ ንሓትንኡ እንታይ ነይርዎ ብለኪ? ካልእ? ካልእ፣ ብከምዚ እንዳ ቡቲክ እንዳ ክዳውንቲ ኣለኒ፣ ናይ ሓትነ እዩ። ኩሉ እቲ ዘካይዶስ ናይ ሓትነ እዩ። እሳ ደጋ ከም ትቕመጥ፣ እሱ ካብዚ ኮይኑ ከም ዘካይዶ እዩ ዝነግረኒ ነይሩ። ካልእ፣ እንዳ ዓባዩ ከዓኒ፣ እዚ ገዛ ማንዳ ሓበሻ። ሓበሻ። እንዳ ገዛ ማንዳ ሓበሻ ወይ ከዓኒ፣ ኣኽርያ። ኣኽርያ እዩ። እንዳ ዓባዩ ዝኸውን ዘሎ። እዚአን ጥራሕ እየን ዘለዋ ነተን ሓበሬታ። ክሳብ ክንዲ ዝጥብቕ ዝበለ ርክብ እንዳጀመርኩም ካብ ከድኩም መቸም ብዛዕባኡ ገለ ነገር ክትፈልጢ ባህርያዊ እዩ። እስከ ንኪዳነ ንግለጾ ሕጂ። ኪዳነ መን እዩ? ኣበይ ተወሊዱ? በየን እዩ መፂኡ? እንታይ ይመስል? መልክዑ፣ ሕብሩ? እንታይ ክንብል ንኽእል? ብዛዕባ ኪዳነ እስከ ገለ ዝጭበጥ ስእሊ ሃብና። ኪዳነ፣ ከም ዝመስለኒ ኣዲስ ኣበባ፣ እምበይ ኣዲስ ኣበባ ኮይኑ ይስምዓኒ። ምኽንያቱ ኣምሓርኛ ጽቡቕ ገይሩ ይኽእል እዩ። ብዙሕ እኳ ዝነገረኒ ካብኡ ክስታይ ዝፈለጥኮ ዝነገረኒ ነገር የለን። ግን ካብቲ ናተይ ዕባይ ኣዲስ ኣበባ መስለኒ ኣምቸ እዩ። ቅድሚ ኩነታት ከም ዝመጸ፣ መስለኒ። ቅድሚ ወራር ወያነ። ቅድሚ ወራራትስ ከም ዝመጸ ግን ኣብኡ ከም ዝዓበየ ኮይኑ ይስምዓኒ። ምኽንያቱ እቲ ኣምሓርኛ ይኽእሎ እዩ ብደንቢ፣ ኢለ ዝግምት። እሱ ከም ዝተወሊደ ገለ ኣይበለንን። ግን ከምቲ ኣነ ዝመስለኒ እቲ ኣምሓርኛ ምባሉ፣ እቲ ኣብኡ ተወሊዱ ዝዓበየ ኮይኑ ይስምዓኒ። እሞ ቅድሚ ወራራት ከም ዝኣተወ ኸዓ። እስከ ስእላዊ መግለጺ ናይ ነብሱ ሃብና ሕጂ። ነዊሕ፣ ሓጺር፣ ኮርዳድ፣ ለማሽ፣ ኣስናኑ ክትከይድ፣ ኣፍንጭኡ ምስ ወዱ እንዳዛመድክ ተትነግርና ከዓ ምናልባት መሰለት እንድሕር ኣለዎ። እወ፣ ኪዳነ ማእኸላይ እዩ፣ ነዊሕ ኣይኮነን፣ ሕፅር ኢሉ እዩ። ቁሩብ ኣብቲ ዝነበረ ሽዑ እየ ክገልፅ ዝኽእል። ምናልባት ሕጂ ዓብዪ ወይ ገጂፍ ወይ ኣሪጉ ክኸውን ይኽእል እዩ። ኣብቲ ግዜ ዝነበረ ግን ጸሊም እዩ። ጨጉሩ ከዓኒ ጽቡቕ እዩ፣ ነዊሕ ኢሉ እዩ። ሕፅር ኢሉ ማእኸላይ እዩ፣ ሓፂር ኣይበልኒ፣ ማእኸላይ እዩ። ቁሩብ ደቐቕ ኢሉ እዩ። ኣብ ምዕጉርቲ ከዓ ኣብ የማናይ ይኹን ኣብ ጸጋማይ ከምዚ ብረት ኣላቶ፣ በሰላ፣ ብረት ዘይኮነስ በሰላ ኣላቶ። ሕንጣጥ ዓይነት ኮይኑስ ናብ በሰላ ዝማዕበለ። እወ፣ ሕንጣጥ ኮይኑ በሰላ ኮይኑስ ኣብ ምዕጉርቱ። ኣብ ምዕጉርቱ ኣላቶ። ሕራይ። ጸሊም ከዓ ማእኸላይ ቁመት እዩ ዘለዎ። ሓፂር ኣይበሃልን፣ ነዊሕ እውን ኣይበሃልን እዩ። እስከ ስእሉ ኣብ ዮሃንስ ንድልዮ ተንበሃርሲ እንታይ ኣለዎ? ካብ ዮሃንስ እንታይ ክንወስድ ንኽእል? ናይ ኣቦኡስ እንታይ ኣለዎ ክንብል ንኽእል? ናይ ኪዳነ? ሓደ ኣብቲ ልሳን ኣብ ኣዘራርብኡ፣ ካልኣይ እቲ ነብሱ ደቂቕ ምዃኑ ኣለዎ። ገጹስ እቲ ጽልሙ እውን ኣሎ። እቲ ጽልሙ እውን ብዓብዩ እቲ ጽልሙ ኣሎ። እቲ ጽልሙን እቲ ዘራርቡን እቲ ድምፅን ማለት እዩ። ንመወዳእታ ግዜ መዓስ ኢኹም ምስ ኪዳነ ተረኣኢኹም? መወዳእታ ተበልናሉ ስጋዕ ነብሰ ጾር ከለኹ፣ ናይ 8 ከባቢ፣ ናይ 8 ወርሒ ከለኹ እዩ መወዳእታ ተረኣኣናሉ ማለት፣ ተረኣይና፣ ሰላም ኣይተባሃልና፣ ፊት ፊት ግን ተረኣይና፣ ሰላም ከይተባሃልና ማለት እዩ። ሕጂ 2008ን፣ ኖ፣ 2007 ከባቢ ማለት እዩ። ናይ 8፣ 2007። ነፍሰ ጾር ምስ ኮንኪ፣ ምስ ሓረስኪ፣ ዳሃይኪ ገይሩ ዶ ወይስ ንስኺ እውን ዳሃዩ ክትገብሪ ፈቲንኪ ዶ? ቅድሚ ኣነ ነፍሰ ጾር ምስ ኮንኩ ኣነ ርሒቐዮ እቲ ምኽንያት። ማለት ናተይ እዩ እቲ ባዕለየ ዝረሓቅኮስ ኣነ እየ። ንሱ ኣይኮነን። ንሱ ይፈለጠን፣ ምንም ዝፈልጦ ጉዳይ የብሉን። ዋላ ጠኒሰ ከለኹ እንዳረኣየኒ ዝፈልጦ ጉዳይ የብሉን፣ ኣይነበሮን። ኣፍልጦ ኣይነበረን። ጠኒሰ ናቱ ድዩ ካሊእ ዝፈልጦ ነገር ኣይነበረን። ኣነ እውን ኣይነገርክዮን ጠቕሊልኪ? ኣይነገርክዎን። እወ። ኣይነገርክዎን። ኣፍልጦስ ዋላ ሓንቲ የብሉን። ኣብቲ እዋን እንታይ ሓዳር ነይርዎ ዶ? ክንደይ ይኸውን ነይሩ ዕድሚኡ? እንታይ ይመስል? እስከ ገለ ደዕለልኩሞ። ኣብቲ ግዜ ንሱ ሓዳር ኣይነበሮን፣ ግን እና ሓዳር ይዳሎ ከም ዝነበረ፣ ዝረሳሕዋ፣ ቅድሚ ናብ ጥንሲ ምእታወይ፣ ሓደ መዓልቲ ብኣጋጣሚ ማለት እዩ፣ ኣብ ቁሸት፣ ኣነ ብኻልእ ሓዲረ፣ ምስ ካልእ ቤተሰብ ሓዲረ፣ ንግሆ ማለት እዩ። ንግሆ ከምዚ ሰዓት 6፣ ሰዓት 7 ተራኺብና ኣብ ቁሸት ማለት እዩ። ካልኣይ ፈርማታ ተራኺብና ብኣጋጣሚ ማለት እዩ። ሕጂ ንሱ መኪና ነይራቶ፣ ኣብቲ ግዜ ንሱ ጻዕዳ መኪና ነይራቶ። ኣነ ካብ እንዳ ቤተሰበይ ሓዲረ ተራኺብና፣ ኣጋጣሚ ስለ ተራኸብና፣ ገዛ ከም ዘለዎ፣ ተኻርዩ ከም ዝነብር፣ ኣትሊስት ንሓዳር ንዝዳለወሉ ገዛ ተኻርዩ፣ ሓዳር ንክገብር ዝዳለወሉ ሰዓታት፣ ግዜታት እዩ ነይሩ ኣብቲ ግዜ ንሱ። ተታሒዝና ከዓኒ ክንማልኣኩም ኢልና ምስ እቶም ዝሓደርኩም ቤተሰብ ማለት እዩ፣ ስጋዕ ዕዳጋ ሓሙስ ተሰቒልና ምስኡ ማለት እዩ መጺና። ክሳብ እዛ ሰዓት እዚኣ ሕጂ ኪዳነ ከም ዝወለደ ውላድ ከም ዘለዎ ካባኽስ ኣይፈልጥን? ኣይፈልጥን። ምንም ኣፍልጦ የብሉን። የብሉን። ዋላ እዚ 2 ዓመት ኣብ ኣስመራ ክትገብሪ ከለኺ ወሊድኪ ኣብቲ ስራሕ ኣቋሪጽኪ ዲኺ ስራሕ ሬስቶራንት ዋላ እንዳመጸ ከለዉ እውን ኣይነገርክዮን? ኣይነገርኩዎን። ጠቕላላ ኣነ ነፍሰ ጾር ምስ ኮንኩ ካብቲ ስራሕ ወፂኤ ንበይነይ ኣብ ገዛ ቁሸት እቕመጥ ነይረ ኣነ ንባዕለይ። ጥንስቲ ምዃንኩ ምስ ፈለጥኩ፣ ገዛ ተኻርየ ቁሸት እየ ዝነብር ነይረ። ምንም ዝፈልጦ ጉዳይ የብሉን ኪዳነ። ብምንታይ ተፈለዩ፣ እንታይ ካብኡ መርሓቐይ፣ ጠኒሰ ድየ ጠነስኩን ድየ ምንም ዝፈልጦ ክስታይ የብሉን። ነዊሕ ግዜ ወሲዱ። እወ። እዚ ነዊሕ ግዜ። ብጣዕሚ። ኣብ ከባቢ ቤተሰብ እውን ትፈልጥዮ ነገር የለን። ምንም ዝፈልጦ የብለይ ናይ ቤተሰብ። ኦኬ፣ እሞ እዚኣ ሕጂ ኣብ ግብ ዝበለ ኣርእስቲ፣ ኪዳነ ዝፈልጡ፣ ምናልባት ኪዳነ ኣብ ኣስመራ ግድን ክፈልጥዎ እዮም። ፌራሜንታ ኣብ ቡቲክ እንዳ ዝነጥፍ ነይሩ። ጻዕዳ ቶዮታ ዝዓይነታ መኪና እንድሕር ደኣ ነይራቶ ኮይና ወዲ ኣስመራ፣ እሞ ኸዓ ኣብዘን ከባቢ ፑሽኪን ዘለዋ ቤት ምግቢ ዝኣቱ እንድሕር ደኣ ኮይኑ ክፍለጥ፣ ኣሙቸ ኢልክኒ፣ ሕጽር ኢሉ፣ ድቕቕ ኢሉ፣ ለማሽ ጨጉሪ ርእሱ፣ ኣብ ገጹ እውን በሰላ፣ ሕንጣጥ ዝመስል በሰላ ዘለዎ ምዃኑ ኢኺ ክትነግርኒ ጸኒሕኺ። እዛ ተበግሶ እዚኣ ሕጂ ንምንታይ ክትወስድያ ዘለኺ? ንምንታይ ኢኺ ንዮሃንስ ምስ ኣቦኡ ክተራኽብዮ ደሊኺ ዘለኺ? እታ ተበግሶ ካባኺ ድያ ካብ ዮሃንስ? እታ ተበግሶ ነዊሕ እየ ገይረ። ሓደ ንሱ፣ ኣነ ካብ ነብሰይ እየ ማለት፣ መጀመርያ ንሱ እኳ ብዙሕ ኣይሸገረንን። ግን ካብ ቀደም ስደት ስለ ዘምራሕኩ ደኣ እምበር ካብ ቀደም ኣትሒዘ ነዊሕ ገይረ እየ። ንዕኡ ብልበይ ብዙሕ ከምዚ ገይረ ናብ ሚድያታት ኣይወጻእክዎን እምበር ካብ ዝሓብሶስ ነዊሕ እየ ገይረ። ግድን እዩ ኸዓ ማለት፣ ውላድ ስጋዕ ዝኣክል ተወሊዱ፣ ንሱ እውን ብዛዕባ ኣቦኡ ብጣዕሚ እዩ ዝሓስብ ይብለኒ እዩ። ከም ኣደ ግን ከሸግረኒ ስለ ዘይደሊ ብዙሕ እምበር፣ በቲ ማለት ናይ ክልቴና እዩ። በተለይ ከዓኒ ንዕኡ ኣቦኡ ክረክብ ብጣዕሚ እዩ ዝብህግ ማለት እዩ። ስለዚ ማለት ቀሊል ኣይኮነን። ኣቦ ማለት ሲ ቀሊል ኣይኮነን። ሓደ ናይ ወለዶ ይሓትት እዩ። ኣቦነት ከዓኒ ብጣዕሚ እቲ ዝዓበየ ክስታይ እዩ። እንጂ ንሱ እውን ብጣዕሚ እዩ ክረኽቦ ዝብህግ ዝምነ ማለት እዩ። እግዚኣብሔር ይሓግዘና። ኣሜን። እሞ ክቡራት ተዓዘብትና፣ ከምዚ ትከታተልዎ ዘለኹም ዛንታ ነዚ ዝመስል ዮሃንስ ወዲ ኪዳነ እዩ። ኪዳነ፣ ካብ ኪዳነ ንላዕሊ ዝቕጽል ስም ኣቦ ክንፈልጥ ኣይከኣልናን። ምኽንያቱ ዝኾነ ይኹን ሓበሬታ የብላን። እተን መጺአን ዘለዋ ሓበሬታ ከምዘን ክትከታተልወን ዝጸናሕኩም ኣብ ኣስመራ ካብ ዕዳጋ ሓሙስ ፌራሜንታ ናይ እንዳ ሓትኑ የካይድ ከም ዝነበረ፣ ካብኡ ሓሊፉ እውን ሓደ ቡቲክ ብእንዳ ሓትኑ የካይድ ከም ዝነበረ፣ ኣብ ከባቢ ገዛዋ እንዳ ሓበሻ ወይ ድማ ከባቢ ኣኽርያ እንዳ ዓባዩ ከም ዝነበሮ፣ ሙሉእ ንባዕላ ኣብቲ ዝተራኸቡሉ ቤት መግቢ ብሓንሳብ ከም ዝነበሩ፣ ናይ ሓንቲ መዓልቲ ርክብ ድማ እዚ ዝመስል ጎበዝ ቆልዓ ከም ተወልደ፣ ሎሚ ድማ ከም ዝሪእዎ ዘለኹም ወዲ 18 ዓመት ኮይኑ ኣሎ። ግን ብዘይ ዝኾነ ይኹን ኣፍልጦ ናይ ኣቦ እዩ ኣብዚ ደረጃ እዚ በጺሑ ዘሎ እሞ፣ እቲ ምርኻብ ኣባይን ኣባኹም ተሪፉ ኣሎ። ሃየ ኩላትና መማህደርና ንገንጽል። ኪዳነ ኣብ ከባቢ ኣብ ኢትዮጵያ ተወሊዱ ዝዓበየ፣ ሕጽር ዝበለ ጸሊም ለማሽ ጨጉሪ ርእሱ፣ ኣብ ገጹ ወይ ኣብ ምዕጉርቱ ሕንጣጥ እሞ በሰላ ዘለዎ፣ ካብ ቁሸት እውን ነብር ከም ዝነበረ ክትነግረና ጸኒሓ። ጻዕዳ መኪና ቶዮታ እውን ዝነበረቶ ኣቦ ናይ ዮሃንስ እዩ። ዮሃንስ ኣብዚ እዋን እዚ ኣቦ ኣብ ዘልየሉ እዋን እዩ። ናይ ኪዳነ ጉዳይ እውን ኣይኮነን። ኪዳነ ካብ ዝውለድ እዚ ቆልዓ ክሳብ እዛ ሰዓት እዚኣ ምንም ዝፈልጦ ነገር የብሉን። ምናልባት እውን ናብ ሰንባዲ ገጹ ክወስዶ ይኽእል እዩ። ግን ኩላኻትኩም ኣዕሩኽቱ ፈለጥቱ፣ ከምኡ ዝመሰለ ሰብ፣ ኪዳነ ዝበሃል ሰብ፣ ኣብ ቡቲክ ዝነጥፍ፣ ኣብ ፌራሜንታ ዝነጥፍ ወዲ ኣስመራ፣ ግን ኣሙቼ፣ ካብ ቅድሚ ወራር ወያነ ድማ ናብ ኤርትራ ዝተመልሰ፣ ኣፍልጦኹም ማህደርኩም ገናጺልኩም እዚ ዶ ኾን ይኸውን? እንተኾነ ባዕሉ ኪዳነ ይርእየና ይኸውን ኣብ ውሽጢ ሃገር ወይ ኣብ ግዳም ኮይኑ፣ እንተደይኮነ ድማ ካልኦት በዚ ኣብ ታሕቲ ዘርጊሕናዮ ዘለና ሓበሬታ ቅልጡፍ ዝኾነ መልሰ ግብርኹም ክትቡና፣ ንዮሃንስ ምስ ኣቦኡ ክንራኸቦ ምሉእነት ክንፈጥረሉ ሰብ ምሉእ ተስፋ ኢና። እዚ መደብ እዚ ክነዳሉ ዮሴፍ ኪዳነ ማርያም ኣዳላውን ኣቕራብን መደብ ዓምዲ ስድራ ቤት ኣብ ጋዜጣ ሓዳስ ኤርትራ ስለ ዝተሓባበረና ድማ ደጊምና ደጋጊምና ኢና ነመስግኖ። ንዮሃንስ እውን ቁሩብ ናይ ትግርኛ ሕጽረት ክህልዎ ይኽእል እዩ፣ ግን ብዛዕባ ኣቦኡስ ገለ ዝብሎ ነገር ክህልዎ ግድን እዩ እሞ ምስ ዮሃንስ እውን ገለ ክንዘራረብ ኢና። እስከ ድሕሪ እዛ ሓጻር መሰጋገሪት ሙዚቃ ክንምለሰኩም ኢና። ጆኒ፣ እንኳዕ ደሓን መጻኻ። እግዚኣብሔር ይመስገን። እንኳዕ ደሓን መጻኻ። ኣስመራ ከመይ ጸኒሓትካ? እግዚኣብሔር ይመስገን ደሓን እዩ፣ ጽቡቕ እዩ። ንመጀመርያ ግዜ ዲኻ መጺኻ? እወ፣ መጀመርያ። ዋው፣ ትግርኛ ግን ጽቡቕ ትዛረብ፣ መን ምሂርካ? ካብ ብንእሽተይ ኣብ ትምህርቲ ተማሂረ። ኣብ ገዛ ትግርኛ ጥራይ ኢኹም ትዛረቡ? ምስ ማማ? እንግሊሽን ትግርኛ። ኣሃ። ትግርኛ። ጽቡቕ። ሕጂ ክንደይ ክፍሊ ትመሃር ኣለኻ ኣብ ሲያትል? 10። 10። ድሕሪ 2 ዓመትሲ መመረቕታ ኣለካ። እወ። ብዛዕባ ማማ፣ ብዛዕባ ባባ ንማማ ሓቲትካያ ትፈልጥ ዶ? ንእሽተይ ንኣቦይ ሓቲተ ነይረ። ኣሎ ድዩ፣ ኣብ ዓለም ኣሎ ድዩ? ሽዑ ብዙሕ ኣይተዛረብኩን። ግን ብዙሕ፣ ሓንቲ ግዜ፣ ሓንቲ ክልተ ግዜ ተዛሪበ። እንታይ ኢላትካ? እንታይ መሊሳትልካ? ብዙሕ ኣይዝክሮን፣ ግን እወ ኣሎ፣ ኣብ ኣስመራ ይመስለኒ። ርእየ ነይረ፣ ከምኡ ኢላትካ። ሕጂ ነቦኻ ተትረኽቦ እንታይ ምበልካ? ሰላም ምስ በልኮ፣ ንእሽተይ ክፈልጦ ኢሉኒ። ንትግርኛ ጽቡቕ እምበር ኣሎ። ከመይ ውዒሉ፣ ከመይ ሓዲሩ? ብሓጺሩ። ትግርኛ ጽቡቕ ገይረ። ኣነ እንግሊዝ ጌርካ እንዶ። ብእንግሊዝ ዋላ ትዛረባ? እንደ ብዙሕ ኣይፈልጥን፣ ግን ኣበይ ይዛወር ነይሩ፣ ከመይ ኢሉ? ኣበይ ከም ዘሎስ ትደልዮ? ደሓን፣ እቲ ዕድመ ከማን ንእሽተይ ክፈልጥ ደልየ፣ እቲ ዕድሚኡ፣ ብንእሽተይ ከመይ ነይሩ? ከምኡ ግዳ። ብዙሕ ኣይኮነን። ድብትኻ ኣቢኻ መማህርትኻ ኣለዉ። ኣቦይ፣ ኣቦይ ክብሉ ክትርኢ ከለኻ፣ እስኻ ኣቦይ ከይበልካ እንድሕር ደኣ መጺኻ፣ ዝስምዓካ ስምዒት ኣሎ እሞ፣ እንታይ ምበልካ ሕጂ ተትረኽቦ ነቦኻስ ብዛዕባኡ እንታይ መዕለልካዮ? ብዙሕ ኣይፈልጥን። ሽግር ሰብ ንእሽተይ ስለ ዘን ብዙሕ ኣይፈልጥን። ተስፋ ንገብር ክትረኽቦ ኢኻ። ሕጂ ተትረኽቦ፣ ሕጂ ተትመጽእ ኣቦኻ እንታይ ምበልካዮ? ሕጂ ተትመጽእ ናብዚኣ። ሰላም ኣቦይ ምስ ሓቀፍኩ። ኣሽ፣ ተሓቑፎ ኢኻ፣ ሕራይ? ተሓቑፎ ኢኻ፣ ጸገም የለን። ክቡራት ተዓዘብትና፣ ከም ትከታተልዎ ዘለኹም፣ ዮሃንስ ኣቦይ ሕጂ ተትረኽቦስ ዘሊለ ምሓቖፍክዎ እዩ ዝብለና ዘሎ። ነዛ ምሕቋፍ እዚኣ ኢና ደሊና፣ ንሕና ኩላትና ኣብዚ ተገዲምና፣ ነዚ ዛንታ፣ ነዚ ኣርእስቲ እዚ ናባኻትኩም ነብሎም ዘለና እሞ፣ ኩላትና ሓላፍነት ተሰሚዕና፣ ንኪዳነ ድፈልጥ፣ ኪዳነ ኣዲስ ኣበባ ተወሊዱ ወይ ኢትዮጵያ ተወሊዱ ዝዓበየ፣ ሕጽር ዝበለ፣ ለምሽ ጨጉሪ ርእሱ ጸሊም፣ ኣብ ገጹ ወይ ኣብ ምዕጉርቱ ድማ በሰላ፣ ሕንጣጥ እሞ በሰላ ዘለዎ ኣሙቸ ወዲ ኣስመራ፣ ኣብ ፌራሜንታ ናይ ሓትንኡ ከም ኣካያዲ ኮይኑ ዘካይድ ነበረ። ቡቲክ ናይ ሓትንኡ እውን፣ ዓባዩ ኣብ ገዛ መንዳ ሓበሻ ወይ ኣብ ኣኽርያ ዝነበረኦ፣ እዛ ብተደጋጋሚ ንጠቕሳ ዘለና ጻዕዳ ቶዮታ ዝዓይነታ መኪና ዝነበረቶ ኣቦኡ ንዮሃንስ ምዃኑ እዩ እቲ ሓበሬታ ዘለና እሞ፣ እስከ ኩላኻትኩም ሕጂ ማህደር ተዘክሮታትኩም ፈቲሽኩም፣ ነዚ ኪዳነ እዚ እትፈልጥዎ፣ ወድኻ ደልየካ ኣሎ፣ ወድኻ ክሓቑፈካ ደሊ ኣሎ እሞ፣ ሃየ ወደይ ኢልካ ክትሓቁፍ ድልው ኩን ኢልኩም፣ በዚ ብታሕቲ ንፍንዎ ዘለና ኣድራሻና ጌርኩም ደውሉልና፣ ክነራኸቦም ኢና፣ ክነተሓቋቑፎም ኢና። ምስ ተራኸቡ ድማ፣ ካብዚ ዕምር ብዝበለ ኣጋጣሚ ጌርና፣ ናይ ቡና ደኪርና ዲና፣ ናይ ምሳሕ ዕድመ ጌርና ድማ፣ ክተሓቋቑፉ ከለዉ ብጭቡጥ ክነርእየኩም ኢና። ሃየ በሉ ኩላትና፣ ነዚ ንዘይበጽሖም ክነባጽሕ ድማ፣ ሳብስክራይብ፣ ሼር፣ ላይክ፣ ኮመንት እናገበርና፣ ናብ ኩሉ ዓለም ንዘርግሓዮ። ሕጂ ኣብ መንጎ ካባኽን ካብ ኪዳነን ዝፈረየ ቆልዓ ድሮ ወዲ 18 ዓመት ኮይኑ ኣሎ። ንኪዳነ ሕጂ ትረኽብዮ ከም ዘለኺ ጌርና ንሕሰብ እሞ፣ ንኪዳነ እንታይ ምበልክዮ? ደሃይ ወዱ ክገብር፣ ኣብዚ እዋን እዚ ከኣ ኣብቲ መሰረታዊ ዕድመ እዩ በጺሑ ዘሎ፣ ናይ መንነት ሕቶ ዘለዎ እዋን ኢና እሞ፣ ንኪዳነ እንታይ ክትብልዮ ትደሊ? ንኪዳነ ምንም ማለት፣ ምንም ክብለኩም፣ እዚ ክንዲ ሰብ ኣኺሉ እዩ ሕጂ፣ ወዲ 18 ኦልረዲ። በቃ ኣቦነት ምፍላጥ ጥራሕ። ኣቦነት ማለት ቀሊል ኣይኮነን። በቃ ወይ ስድሩ እግዚኣብሔር ተፈቒድዎ ንዑ ክረክቦ ብኣካል ክረክቦ ደስ ብለኒ። እቲ ዘይኮይኑ ከዓኒ ኣትሊስት ወይ ስድርኡ ድዩ ወይ ኣዕርኽቱ ድዮም በቃ ኣቦነት ምፍላጥ ጥራሕ እዩ። እቲ ቆልዓ ከዓኒ ብጣዕሚ ናይ ኣቦነት ክስታይ ኣለዎ፣ ናፍቖት ኣለዎ፣ ህርፋን ኣለዎ። ክቡራት ተዓዘብትና፣ መንእሰይ ዮሃንስ ኪዳነ ልቡ ክረግዓሉ፣ ኣቦነት ክረጋገጽ፣ ብኩሉ መንገዱ ከዓ ዝተማልአ ህይወት ንክመርሕ ተሪፋ ዘላ ከምዛ ቀዲማ እውን ክትብሎ ዝጸንሐት ሙሉ ምስ ኣቦኡ ነራኽቦ። ኣቦኡ ብኣካለ ነፍሲ እንድሕር ኣሎ፣ ብኣካል እውን እንተሪእዎ ተቐላጢፉ በዛ ኣብ ታሕቲ ንዝርግሖ ዘለና ኣድራሻታትና ገይሩ ተቐላጢፉ ደዊሉ ክረኽበና፣ ካልኦት እውን መቕርብ ቤተሰብ በዚ ኣቐዲምና ዝሃብናዮ ሓበሬታ ሕጂ እውን እንደግሞ ኪዳነ ኣብ ኢትዮጵያ ተወሊዱ ዝዓበየ ለማስ ጨጉሪ ርእሱ ጸሊም ዝሕብሩ ሕጽር ኢሉ ደቕቕ ኢሉ ኮይኑ ኣብ ምዕጉርቱ በሰላ ዘለዎ ቅድሚ ወራር ወያነ ድማ ናብ ኤርትራ ዝመጸ ናይ ሓትንኡ ፌራሜንታ ዘካይድ ነበረ፣ ከምኡ ናይ ሓትንኡ ቡቲክ የካይድ ዝነበረ ቶዮታ ዝዓይነታ ጻዕዳ መኪና ወይ ናይ ገዛ መኪና መዘዋወሪት ዝገብር ነበረ። እንዳ ዓባዩ ድማ ኣብ ገዛ ማንዳ ሓበሻ ወይ ድማ ኣኽርያ ምዃኑ ዝሕብራ ዝነበረ ምዃኑ እያ ሙሉእ እቲ ሓበሬታ ክትበና ጸኒሓ። እሞ ኩልኻትኩም በዛ ኣቕሪብናዮ ዘለና ስእላዊ መግለጺ በዚ ዝገበርናዮ ናይ ዕላልን ናይ ሌላን መደብ ጌርኩም ንመንእሰይ ዮሃንስ ምስ ኣቦኡ ምስ ቤተሰቡ ንኽጽንበር ኩላትና እጃምና ክነበርክት፣ ነቶም በጺሕኩም ዘሎ ክበጽሐኩም፣ ነቶም ዘይበጽሖም ከዓ ምእንትን ክበጽሖም ነዚ ነመሓላልፎ ዘለና ሓበሬታ ሳብስክራይብ፣ ላይክ፣ ሼር ከምኡ እውን ኮመንት እንዳሃብኩም ናብ መላእ ተዓዘብትና ክተባጽሑልና ድማ በዛ ኣጋጣሚ እዚ ንሕብረኩም። ስለ ምክትታልኩም ምስጋናና ኣዝዩ ልዑል እዩ። መርሲ ዮሃንስ፣ ሕጂ ምስ ኣቦኻ ብሓንሳብ ተራኺብና እንዕለሉ ዓምዲ ከምዚኣ ጌርና ክንደግም ምዃንና ርእሰ ምትእምማን ጌርና ኢና ንገልጸልኩም። ሙሉእ የቐንየልና። ኣነ እውን ብጣዕሚ እየ ዘመስግን። የቐንየለይ፣ ክብረት ይሃበለይ። ከምዚ ጌርኩም ንዝተፈላለየ ተራኽብዎም ዘለኹም ብጣዕሚ እየ ዘመስግን። የቐንየለይ፣ ክብረት ይሃበለይ።